عوت قبر صادق منيو كاب سميرة كساب موسيوا سلام كبرى تغتاتلتنا سب انتهاب كياناتو سب يحقوس اگزيهر يفتو خمز بحال حاد اگزي سب بيهو تخلو ممسغانن نابركتو مغلاصن نايبو سلاسبات اتحساسبا امو نلو منبار نحاده بمغشا زفل زلو سنه طبباوي تاريخ يوتو زدهسس تحسو حيزنالكو مصينا لنا كساب فصامي مدمنا مسانا خصنحو بخبر نعدم محبراو قص فيسبوكن يوتيوبن بسئلتاتن فيديوتاتن ناي عوت ززت عزبه عوتن تاي كوينو دين مفلاط ااداون ملؤ تحسون مكتتال زي سدد يلن كاب هصاننتو جميرو اب عود سنه طبب منطاف جمره عوت قبر صادق صانيح دما بمخنيات سدت ناب ኢትዮጵያ مستسد زفريوم سنه طبباو سرحتن مسبوزحت عبيت سنه طبباوያን زكايدوم انترفيواتن كالوت ناي مزنقع مدباتن بمكياد ناي سنه طبباون ጋዜጠኛን ስራሕ እና ሰርሐ ከሳልየና ዝጸንሐ ካብቶም አዝዮም ፍትዋት ስነ ጥበባውያን ሃገርናዩ ናብ አባ አዲስ አበባ ዝካየድ ስነ ጥበባው ንጥፈታት ናብ ጥርዝ ብቕዓትን ብሉጽነትን ካብ ዘስገሩ ሓደ ካብ ብሉጻት ስነ ጥበባውያን ናዩ ዓወት ዘካየዱ ቃለ ምሕትታትን ናይ ምዝንጋዕ መደባትን ዋላውን እቲ ዝሕተ ዘሎ ስነ ጥበባዊ ኣየገድሰና ዓወት ጥራይ ስለ ዝሓቶ ዘሎ ነትንሱ ዝድርብዮም ተረካብ ዘረባታትን ኣዝዩ ኣዘናጋዒ ኣቀራርባ ንምርካብ ጥራይ ብዙሓት ካብ ምክትታል እቲ መደብ ዓዲ ኣይንውዕልኒና ሕጂ ግና ዓወት ነዚ ኩሉ ስራሕ ስነ ጥበብ ዝሰርሓሉ ኣዲስ ኣበባ ገዲፉ ፕሮሰሱ ስለ ዝኣኸለ ናብታ ናይ ፕሮሰስ ሃገር ይኸይድ ኣሎ ምናልባሽ ካብ ሓደ ዓዲ ናብ ሓደ ዓዲ ምቕያሩ ዓብ ነገር ከም ዘይምዃኑ ክገልጹ ዝፍቱን ሰባት ኣይሰኣኑን እዮም እንተኾነ ግን ንኸም በዓል ዓወት ዝኣመሰሉ ብርቃውያን ስነ ጥበባውያን ካብቲ ባሕሪ ስነ ጥበብ ምውፃእ ማለት ንዕኦምን ነቶም ጥበቦም ምዕዛብ ዝለመደ ህዝብን ኣዝዩ ኣሻቓሊ ትርእዩ ልክዕ ከም ዓሳ ካብ ባሕሪ ምውፃእ ማለት እዩ ናይ ዝቐረበ ኣብነት ክኾኑና ዝኽእሉ ካብ ዓበይቲ ስነ ጥበባውያን ሃገርና ከም ሓጎስ ወልደ ገብርኤል ሱዝኒኖ መረብ እስጢፋኖስ ክብራ ጸጋይ ናሆም አብርሃም ዮናታን ተወልደ ታንታን ማዕበል ተስፋ ገርግሽ ፋሲል ተስፋይ ሳሊና ገብረሃንስ ኣሎሎ መሰረት ዓይኖምን ገለ ካብቶም ብዙሕ ፊልምታት ዘፍረዩ ዝተዋስኡን በብቕዓቶም ካብቶም ብሉጻት ናይ ሃገርና ስነ ጥበባውያን ኮይኖም ስደት ኣሜሪካን ኤውሮጳን ዝወሓጦም እዮም ብተመሳሳሊ ከም ናይ ዓወት ሓንቲ ብልጽቲ ተኸታታሊት ፊልም ማይ ማዮ ገዲፉ ናብ ካናዳ ዝኸደ ካብ ፈለማ ምስ ዓወት ኣብ ጉጅለ ባህሊ ሸዊት መሳርሕቱ ዝነበረ ጴጥሮስ ጸጋይ ድማ በቐረባ ካብ ዝዝከሩ ስነ ጥበባውያን እሞ ካብ ባሕሪ ጥበብ ወፂኦም ህጣሞም ካብ ዘጥፍዮም ዓወት ገብረ ጻድቕ ሓደ ካብቶም ኣብ ታሪኽ ሃገርና ብፍሉይ ዝዝከሩ ኣብ መበል 10 ዓመት በዓል ናጽነት ኣብ ስታዲየም ኣስመራ ሕምባሻ ዝተቆርሰሎም ህፃናት ኮይኑ ምስ ምብራቕ ናጽነት ኤርትራ ናብ ዓለም ዝበረቑ ልክ ኣብ 24 ግንቦት 1991 ኣብ ኣስመራ ቲራቨሎይ ተወሊዱ ተማሃራይ መባእታን ከሎ ኣብ 1999 ዓመተ ምህረት ናይ ቤት ትምህርቲ ብዝሰርሖ ድራማታት ሃይሉ ጉዕዞ ስነ ጥበብ ድሕሪ ምፍላም ኣብ ከባቢ 2001 ተማሃራይ ሻድሻይ ክፍልን ከሎ ብሓንቲ መማህርቱ ዝነበረ ተነጊሩ ናብቶም ኣብ ኤክስፖ በምኻድ ልምምድ ዘካይዱ ዝነበሩ ብባህር ስውእ ስነ ጥበባዊ ኢሳያስ ጸጋይ ዝእለዩ ዝነበሩ ጉጅለ ባህሊ ሸዊት ብደርፊ ተፈቲኑ ኣባልታ ጉጅለ ክኸውን በቕዐ ምስታ ጉጅለ ብምዃን ድማ ፈለማ በታ ሰሚራ እትብል ተኸታታሊት ፊልም ኣብ 2002 ስሩሕ ጀመረ ኣብዛ ፊልም ብዝተላበሶ ሳንቲም ዝበሃል ጠባይ ድማ ሳንቲም ዝብል ሳጓ ክጠብቆ ግዜ ወሰደን ነታ ዝጸልኣ ሳንቲም ትብል ሳጓ ኸኣ ክሳብ ዝፈርግ ከም ዘሳለየቶ ምስ ኣድማስ ቲቪ ኣብ ዝገበሮ ቃለ መጠይቕ እናስሓቐ ይገልጽ ድሒሩ ኸኣ ኣብ 2006 ኣብታ ኣብ ልቢ ኩሉ ኤርትራዊ ፍሉይ ጦብላሕታን ዝኽርን ዘለዋ
ዓባይ ኤርትራዊት ተኸታታሊት ፊልም ንእሽሓወይ ክንዲ ሓሙተይ ወዲ 15 ዓመት ተምሃራይ ሻምናይ ክፍልን ከሎ ኣብ ዕረፍቲ ግዜ እዋን ትምህርቱ እናተመላለሰ ፍርዮም ዝተባሃለ ብሉጽ ገጠራዊ ጠባይ ሒዙ ብምውሳእ ብሉጽ ብቕዓቱ ከርኢ ኽኢሉ እዩ። ጸኒሑ ኸኣ ኣብ 2007 ኣብታ ጉያ እትብል ብጉጅለ ባህሊ ሸዊት ዝተሰርሐት በቶም ናይ ሽዑ እዋን ህፃናት ተዘካሪት ፊልም ጉያ ከም ተዋሳኣይን ሜክኣፕ ኣርቲስትን ብምዃን ተሳቲፉ። ኣብ 2009 ከኣ ኣብታ ንነዊሕ እዋን ኣብ ኤሪቲቪ ዝቐጸለት ንዝተፈላለየ መድረኻት ታሪኽ ሃገርና እተንጸባርቕ ካብተን ዓበይቲ ስራሓት ስውእ ኢሳያት ጸጋይ ዝኾነት ብልጽቲ ተኸታታሊት ፊልም ትማሊ ወዲ ተለንተ ያሲን ብምዃን ተዋሲኡ። ብዘይካዚ ካብ ጉጅለ ባህሊ ሸዊት ወፃኢ ኣብ ጓል ምስሌነን ነዊሕ ቐጽርን ካልኦትን ሰሪሑ እዩ። ብፍላይካ ኣብ ጓል ምስሌነ ኣብ ንኡስ ዕድሚኡ ኮተቴን ከሎ ከም ተዋሳኣይን ተሓጋጋዚ ዳይረክተርን ብምዃን ብምስርሑ ብፍሉይ ይዝከር። ብድሕሪ እዚ ግን ብፍላይ ብድሕሪ መስዋእቲ እቲ ኸማቦን ኣላይን ኮይኑ ናብዚ ደረጃ ጥበብ ዘብጽሖ ኢሳያት ጸጋይ ብዙሕ ናብ ህዝቢ ዝቐረበ ስራሓት ኣየፍረየን። ኣብ 2010 ድሕሪ ምዕላሙ ድማ ምስ ጉጅለ ባህሊ ዋልታ ተጠርኒፉ ኣብ ናይ ሓይልታት ምክልኻል ምርኢታት ከርኢ ጀሚሩ። ክሳብ ኣብ 2017 ናብ ኢትዮጵያ ዝስደድ ድማ ጎኑ ጎኑ ካልእ ቢዝነሱ እናገበረ ኣብቲ ጉጅለ ባህሊ ኣገልጊሉ። ብስደት ናብ ኣዲስ ኣበባ ኢትዮጵያ ምስ መጸዩ ድማ ነቲ ካብ ዓይኒ ሰብ ንነዊሕ ተኸዊሉ ዝነበረ ብቕዓቱ ደጊሙ ብመገዲ ኣለና ቲቪ ኣብ ዝፍኖ ዝነበረ ከም መቐረ ዝኣመሰላት ተኸታተልቲ ፊልምታትን ምስታ ንነዊሕ እዋን ምስኡ ዝሰርሐት ናይ ቀረባ ማሕዙኡን ኣድያም ስብሃቱ ብምዃን ናይ ኣውደ ዓመታት ናይ ምዝንጋዕ መደባትን ንዝተፈላለዩ ስነ ጥበባውያን ቃለ ምሕትታት ብምክያድን ስርሖም ጀመሩ። በዚ ጀሚሮም ድማ ብዙሓት ነዋሕትን ሓጸርትን ፊልምታት ብሓባርን ብውልቅን ዓዮም እዮም። ገለ ካብተን ዓወት ኣብ ኣዲስ ኣበባ ዝዓየን ዓበይቲ ተኸታተልቲ ፊልምታት ምስ ንርእኻ መቐረት፣ ኣስመረት፣ መርበብ፣ መብረድ፣ እዋን፣ መለይ፣ ዝቐደመ፣ ባዶ ብባዶ፣ ሞሲባ ዝብላ ፊልምታት ከም ኣብነት ክጥቀሳ ይኽእላ እየን። ትዝታ እትብል እውን ምስ ሕፂቱ ዲያና ተኽለ ብምዃን መሪሕ ጠባይ ሒዙ ዝሰርሓ ፊቸር ፊልም ኣላቶ። ኣብ ፎብያ እትብል ፊልም ከም ዳይረክተር ብምዃን ክሰርሕ እንከሎ ኣብ ብዙሓት ካልኦት እውን ተሓጋጋዚ ዳይረክተር ብምዃን ዓይዩ። ብፍላይ ኣብ መብረድ እትብል ፊልም ዝሓዞ ዜናዊ ዝበሃል ጠባይ ካብቶም ኣዝዮም ተፈተውትን ተዘከርትን ስራሓት እዩ። ድሒሩ ኸኣ ኣብዛ ቅድሚ 5 መዓልቲ ሲዝን 1 ዝተዛዘመት ፊልም ሞሲባ ብዝሓዞም መሪሕ ጠባይ እታ ተኸታታሊት ኮሜዳዊት ሲትኮም ድራማ ኣንጠልጢሉ ምኻዱ ንብዙሓት ኣፍቀርቲ እታ ተፈታዊት ፊልም ዘሻቐለ ተርእዩ። እዚ ወዲ 30 ዓመት ኮይኑ ዘሎ ብሉጽ ስነ ጥበባዊ 20 ዓመት ማለት 2 ሲሶ ካብ ዕድሚኡ ኣብ ስነ ጥበብ ይሕሊፍዎ። ብዘይካዚ ከም ጋዜጠኛ ብምዃን ከዓ ምስ ብዙሓት ዓበይቲ ስነ ጥበባውያን ኣዝዩ መሳጢ ቃለ ምሕትታት ኣካይድዩ። ገለ ካብቶም ዘካየዶም ቃለ ምሕትታት ምስ ንርኢ ከዓ ምስ ገዲም ስነ ጥበባዊት ርግኣት ተኽለ፣ ምስ ኢብራሂም ሱሌማን ምራጭ፣ ምስ ኣድያም ስብሃቱ፣ ምስ መድሃንየ ገብረታቴዎስ ዓይንጤል ከም ኣብነት ይጥቀሱ። ብዘይካዚ ኣብ መብረድ ሜድያ ይኹን ኣብ ካልእ ዝተፈላለየ ቻነላት ስነ ጥበባውያን ዓዲሙ ዝተፈላለየ ሕቶታት ብምድላው ንዘይመለሰ ዝግበር ዝተፈላለየ ኣዘናጋዕትን መደባትን ኣብኡ ብዝስንድዎም ተረካብ ዘረባታትን ዓወት ካብቶም ዝልለየሎም ባህርያት እዩ። ኣብ መዛዘሚ ናይ ፊልምታት ንተዋሳእቲ ናይ ፊልምታት ዓዲምካ ቃለ ምሕትት ኣብ ምግባርን ኣብዛ ኣብ ቀረባ እዋን ዝጀመረት ምድላይ መጻምዲ እትብል መደብን ምስ ከምዚ ኣብ ዝተኣሳሰር ካልኦት መደባትን ወነንቲ ቻነላት ይኹኑ ኣካየድቲ ስራሕ ቀዳማይ ምርጫኦም ዓወት እዩ። ምኽንያቱ ከም ዝዓውቶም ስለ ዝፈልጡ። ኣብ ኣስመራ ከለውን ኣብ ገለ ሕፅር ዝበሉ ናይ ስታንዳፕ ኮሜድን ምዕላል ዋዛታትን ይፈታትን ምንባሩ ኣብ ብዙሕ ኣጋጣሚታት ተዓዚብና ኣለና። ናይዚ ከም መሪሕ ጠባይ ኮይኑ ዝዋስኣላ ሞሲባ እትብል ኣዝያ ተፈታዊት ፊልምን
ካልኦት ብዙሓት ንሱ ዝዓዮም ዝነበረ ስነ ጥበባውያን ስራሓት አንጠልጢሉ ናብ ሃገረ ካናዳ ዝኸይ ዘሎ ዓወት ገብረ ጻድቕ ሰላም መገዲ ክኸውን እናተመነና ከምቲ ኣብ ሓደ ኢንተርቪው ዝበሎ ከምቲ ኣብ ሓደ ቃለ ምሕትቱ ስነ ጥበባዊ ናይ ህዝቢኡ ንህዝቢ ኢሉ ኢኻ ዝነብር ዝበሎ ልክዕ ከምቶም ኣቐዲሞም ዓዲ ዝቐየሩ እሞ ካብ ስነ ጥበብ ዓለም ዝተፈልዩ ከይከውን ብስም ኣፍቀርቲ ስነ ጥበብ ክንላበዎ ንደሊ እንተ ተተኻኢሉ ኣብቲ ዝኸዶ ሃገር ናይ ስነ ጥበብ ባይታ ፈጢሩ ኣብ ትርፊ ግዚኡ ኣለኹ ክብል ወይ እውን ወረቐቱ ምስ ሓዘ ናብተን ብብዝሒ ፍርያት ስነ ጥበብ ዝፈርየለን ከም ካምፓላን ኣዲስ ኣበባን ብምምጻእ እቲ ዝለመድናዮ ስራሓቱ ከርእየና ብተስፋ ንጽበእ። እዚ ይመስል ናይ ሎሚ ትሕዞና ክሳብ ዝተፈለየ ትሕዝቶ ንራኸብ ኣብ ዘለኹሞ ሰላም